العيد 31 لتحرير أريتريا. إلى كافة أبناء الشعب الأريتري، إلى المناضلين أعضاء المجلس الوطني الأريتري للتغيير الديمقراطي من تنظيمات سياسية ومنظمات مدنية والجاليات الأريترية وكل المناضلين الأحرار من أبناء الوطن. يعلن مكتب الإعلام والثقافة للمجلس الوطني الأريتري للتغيير الديمقراطي عن إقامة احتفال بالذكرى 31 لتحرير بلادنا من الاحتلال الأثيوبي البغيض، ذلك تحت شعار: معا من أجل إسقاط النظام الدكتاتوري وبناء دولة ديمقراطية حرة. سيقام الاحتفال يوم السبت الموافق لل28 من مايو للعام 2022 للميلاد في تمام الساعة 8 مساء بتوقيت برلين. ويسر لجنة الاحتفال دعوة كافة أحرار أريتريا للمشاركة في إحياء هذه المناسبة الوطنية العظيمة معنا عبر الزوم أو عبر البث المباشر، مع أطيب التحايا النضالية من مكتب الإعلام والثقافة بالمجلس الوطني الأريتري للتغيير الديمقراطي، لجنة الاحتفال بيوم تحرير أريتريا. መንገዲ ህይወት ናይ ሓባር ጉዕዞ ናይ ሰላም መሰረት። ናጽነት ክብረት እዩ ንዘለኣለም። ዘይሃስስ ዘይድምሰስ ዘይሕሰም፣ ዘይውዳእ ዘይነጽፍ ቀላይ። ሩባ ህይወት ፈልፋሊ። ምልክታ በዓል። ብኣጋጣሚ መበል 31 ዓመት በዓል ምሕራር ኤርትራ። ክቡር ህዝቢ ኤርትራ፣ ዝኸበርኩም ተቓለስቲ ኣባላት ኤርትራዊ ሃገራዊ ባይቶ ንደሞክራሲያዊ ለውጢ፣ ፖለቲካዊ ሓይልታትን በርገሳውያን ማሕበራትን ማሕበረ ኮማትን፣ ዝኸበርኩም ሓርበኛታት ተቓለስቲ ደቂ ሃገር፣ ባዕዳዊ መግዛእቲ ኢትዮጵያ ብምስዓር ህዝቢ ኤርትራ መሬቱ ናጻ ዘውጽኣላ ታሪኻዊት ዕለት ንምብዓል፣ ቤት ጽሕፈት ዜናን ባህልን ኤርትራዊ ሃገራዊ ባይቶ ዴሞክራሲያዊ ለውጢ ዓቢ በዓል ኣዳልዩ ምህላዉ ይሕብር። ባዕልና ኣብ ትሕቲ ዲክታቶራዊ ስርዓት ንምውዳቕ፣ ናጻን ዴሞክራሲያዊት ሃገር ንምቋም ብሓባር ንቃለስ ዝብል ጭርሖ ክካየድ እዩ። ቆጸራና ቀዳም ዕለት 28 ጉንበት 2022፣ ሰዓት 8 ናይ ምሸት ብኣቋጻጽራ በርሊን። በዓልና ብዙም ዝካየድ ኮይኑ፣ መእተዊ ኮድ ኣብ ግዚኡ ክዝርጋሕ እዩ። ኩሎም ኤርትራውያን ኣብዚ ብኤርትራዊ ሃገራዊ ባይቶ ደሞክራሲያዊ ለውጢ ተዳልዩ ዘሎ በዓል ክሳተፉ ብኽብሪ ንዕድም። ምስ ገድላዊ ሰላምታና። ቤት ጽሕፈት ዜናን ባህልን ኤርትራዊ ሃገራዊ ባይቶ ንደሞክራሲያዊ ለውጢ ሽማግለ በዓል ዝኽሪ መዓልቲ ሓርነት ኤርትራ። ኣብ ጎላጉል ሜዳ ይህባ፣ ኣውሊዐይ እነሀት ዓምቢባ። ስልማት መሬት ዕምብባ፣ ዓለመይ ንሳ መኽሰባ። ኣብ ጎላጉል ሜዳ ይህባ፣ ኣውሊዐይ እነሀት ዓምቢባ። ኣብ ጎላጉል ሜዳ ናብ እምባ፣ ኣውሊዐይ እነሀት።